ይዛረብ ሓደ ኣብ ኤሮጳ ኮይኑ፣ ኣብ ሮማ ኮይኑ፣ ወይ ኣብ ዓዲ እንግሊዝ ኮይኑ፣ ባይቶ ዘይብላ ሃገር፣ ጋዜጣ ዘይብላ ሃገር፣ ሓንቲ ጋዜጣ ዘለዋ፣ ሓደ ቴሌቪዝዮን ዘለዎ፣ ሓደ ጽርግያ እናተባህለ ንምንሻው ዝግበር ዝነበረ ቀሊል ነገር። ንኣሜሪካ ገጢምና፣ ንእንግሊዝ ገጢምና፣ ንኢትዮጵያ ገጢምና፣ ንእስራኤል ከይተረፈ ገጢምና ኢና ኣብዚ ከባቢ እዚ። እምቢ ያለ ሰው ጥይት አጉርሰው እዮም ዝብሉ ነይሮም። እንታይ ማለት እምቢ ዝበለ ሰብ ጥይት ኣኹልሶ እዮም ዝብሉ። እንታይ ማለት እዩ? ከመይ ጌርካ ነዛ ሃገር እዚኣ ተንበርክኻ? ምክንያቱ ንሳቶም ናቶም ኣጠማምታ፣ ናይ ምዕራባውያን ኣጠማምታ። في مدينة أفريقية تعتبر من الأكثر أمنا في العالم. والشعب هنا من أطيب الشعوب على رغم تعدد العرقيات، هنا تسع قوميات. ما تحتاج أي لغة، لأن اللغة العربية من اللغات الرسمية. مرحبا بكم في العاصمة الإريترية، أسمرة. ኣብዚ እንታይ እዩ እቲ ኤርትራ ዝበሃል ሲ እንታይ እዩ? ከመይ እዩ እቲ ብኸመይ ንጥምቶ ንሕና? እዛ ኣገዳሲት ስለ ዝኾነት ክንፈልጣ ይግብኣና እዩ። ብፍላይ በዚ ኣጋጣሚ ድሕሪ 60 ዓመት ናይ ብረታዊ ቃልሲ ንበሎ፣ 30 ዓመት ብረታዊ ቃልሲ፣ 30 ዓመት ናይ መኸተ ቃልሲ፣ ቅድሚኡ ኸዓ ካብ 41 ክሳብ 61 ቃልሲ፣ ፖለቲካዊ ቃልሲ ናይ ህዝቢ ኤርትራ ዘንጸባርቐሉ። ስለዚ 60 ዓመት ዘይኮነ 80 ዓመት፣ ካብ 1941 ድሕሪ ምዝዛም ካልኣይ ኲናት ዓለም ኢልና ክንቆጽር ንኽእል ኢና። ስለዚ 80 ዓመት ኢና ተዳሂኽና ክሳብ ሕጂ። ኣሰሪሁና ወይ ተዛኒና ወይ ድማ ኣዕሪፍና ኣይንፈልጥን። ካብ 41 ክሳብ ሕጂ ይቕጽል እዩ ዘሎ። እንታይ እዩ እቲ ምኽንያት ኢልና ሲ ኣብ ንሓተሉ እዋን፣ ሓደ እቲ ጂኦ ስትራቴጂካዊ ኣቀማምጣ ናይ ሃገርና እዩ። ኣብ ካልእ ዓዲ ተንኸውን ነርና፣ ኣብ ካሊእ ሪሞት ከባቢ ተንኸውን ነርና ሲ እዚ ኩሉ ጸገም ኣይመጸናን። ንሕና ዘለናዮ ሎኬሽን፣ ጂኦፖለቲካዊ ሎኬሽን ወይ ጂኦግራፊያዊ ሎኬሽን፣ ሓደ ቀይሕ ባሕሪ ኣሎ። ቀይሕ ባሕሪ ኣገዳስነቱ ናብ ኩላና ርዱእ ምዃኑ። እንታይ እዩ እዚ ቀይሕ ባሕሪ እንተበልና፣ ኤርትራ ኸ ናታ ህላወ ኣብዚ ቀይሕ ባሕሪ እንታይ እዩ? ንሕና ዳርጋ ድሕሪ ስዑድያ ኢና ንስራዕ ብስፍሓት ናይ ገማግም ቀይሕ ባሕሪ። ናብ ምቁጽጻር ኣብዚ ስፍሓት እዚ ካልኣይ ተራ ዘለዎ ዓቢ ተራ ኸኣ ናይ ኤርትራ እዩ። ቀዳማይ ብስፍሓት ክትሪኦ ከለኻ ናይ ስዑድያ እዩ፣ እቲ ካልእ ናይ ኤርትራ እዩ። ዝያዳ ካብ ናይ ሱዳን፣ ዝያዳ ካብ ናይ ግብጺ፣ ዝያዳ ካብ ናይ የመን፣ ዝያዳ ካብ ናይ ጆርዳን፣ ናይ እስራኤል፣ ናይ ጀቡቲ፣ እቲ ካልኣይ ደረጃ ዝበጽሕ ስፍሓት ዘለዎ ቀይሕ ባሕሪ ኤርትራ እያ። ኤርትራ እሱ ጥራይ ዘይኮነ፣ እቲ ትውንኖ ገማግም ናይ ቀይሕ ባሕሪ ከባቢ 1250፣ 1260፣ 70 ይበጽሕ እዩ። ብጀካ እዚ እተን ደሴታት እንተሓዊስናሎን ነተን ገማግም ናይ ደሴታት ከባቢ 330፣ 35 ደሴታት ኣለዋና። እዚአን እንተሓዊስናየን ናታተን ገማግም ክንደይ እዩ ዝበጽሕ ገማግም ናይ ኤርትራ? ስለዚ እዚ ሓደ ካብቲ ህርፋን ናይ ካልኦት ዝስሕብ እዩ። ቀሊል ነገር ኣይኮነን። ካልኣይ ውሑድ ህዝቢ፣ ውሑድ ህዝቢ 3፣ 4፣ 5 ሚልዮን እንተበጺሕና ኢና ክንብል እንኽእል። እዚ ህዝቢ እዚ ግን ውሑድ ይኹን ግን ኣበርክቶ ዘለዎ ህዝቢ እዩ። ተባዕ ህዝቢ እዩ። ተቓላሳይ ህዝቢ እዩ። ናቱ ዘይደሊ ህዝቢ እዩ። ምስ ጎረባብቱ፣ ምስ ካልኦት ብሰላምን ብስኒትን ክነብር ዝደሊ ህዝቢ እዩ። ስለዚ እዚ ጸጋ እዩ ንገዛእ ርእሱ። ኣብ ካልእ ዓዲ ኣይርከብን እዩ። ክንጠቅስ ንኽእል ኢና ዓድታት ናብ ፌይለር ስቴት ዝኸዱ ብዙሓት ኣለዋ፣ ክንጠቕሰን ንኽእል ኢና። ካብ 41 ክሳብ ሕጂ ፌይለር ስቴት ኣይኮናን ንሕና። ነፍስና ዝኸኣልና ዓቢ ሓይሊ ኢና። ምናልባት ኣይንርድኦን ንኸውን ወይ ብዙሓት ካባና ነዚ ኣይርድኦን ይኸውን፣ ግን ሓደ ዓቢ ሃብቲ እዩ። ካልእ ኣብ ኤርትራ ዘሎ ሃብቲ እንታይ ዘየለ ኣብ ኤርትራ? ኩሉ ኣሎ። ብሃብቲ ናይ ማዕድን እንተመጺእና፣ ብሃብቲ ናይ ነዳዲ እንተመጺእና፣ ብሃብቲ ናይ ናቹራል ጋዝ እንተመጻእና፣ ብሃብቲ ናይ ተፈጥሮኣዊ ሃብቲ፣ ናይ ኢኮሎጂ ሃብቲ እንተረኣና፣ ኤርትራ ሲ ቀሊል ነገር ኣይኮነት። ስለዚ ኣብዚ ቦታ እዚ ምህላውና ኣዝዩ ብጣዕሚ፣ እቲ ባሕሪ ንገዛእ ርእሱ ኣብ መዓልቲ ብሚልዮናት ዝቁጸር ቶናት ናይ ነዳዲ ድዩ ናይ ኣቑሑት ድዩ በዚ ገማግም ናህና ኣቢሉ እዩ ዝሓልፍ፣ ወይ ጥቓ ገማግም ናህና ኣቢሉ እዩ ዝሓልፍ። ዝኣቱን ዝሓልፍን፣ ካብ ኤሮጳ ዝመጽእ ንኤሽያ ዝኸይድ፣ ካብ ኤሽያ ናብ ኤሮጳ ዝኸይድ፣ እዚ ኩሉ ቀሊል ነገር ኣይኮነን። ሓደ ስትራቴጂካዊ ቦታ እዩ፣ ብቀሊል ዝረአ ኣይኮነን። ካልኣይ ቀርኒ ኣፍሪቃ ኣሎና። ቀርኒ ኣፍሪቃ ክንብል ከለና ኤርትራ ብናህና ኣጠማምታ፣ ብናይ ካልኦት ኣጠማምታ ዘይኮነ፣ ቀርኒ ኣፍሪቃ እንብሎ ንሕና ኤርትራ፣ ሱዳን፣ ኢትዮጵያ፣ ጅቡቲ፣ ሶማል ኢና። እቲ ካልእ ምናልባት እቶም ካልኦት ብፖለቲካዊ ሓሳባት ወይ ጂኦ ስትራቴጂካዊ ረብሓታት ካልኦት እውን ክእትዉ ይኽእሉ እዮም። ግን እቲ ቀንዲ ቀርኒ ኣፍሪቃ ዝበሃል እዚ እዩ ንሕና መረዳእታ ናህና። እዚ ከባቢ እዚ ከዓ ቀሊል ውሑድ ከባቢ ኣይኮነን። ኣዝዩ ብጣዕሚ ስትራቴጂካዊ ቦታ እዩ። ንክልቲኡ ኢንድያን ኦሽንን ቀይሕ ባሕሪ ዘተኣሳስር መላግቦ እዩ። ኤርትራ ኣብ ሕምብርቲ ናይዚ ከምዚ ዓይነት ኩነታት እያ ዘላ። ስለዚ እዚ ስትራቴጂካዊ ኣጠማምታ ክንርኢ ከለና ህርፋን ናይ ካልኦት እዩ ዘምፅእ። ናይ ግድን ነዚ ቦታ ክቆፃፀሩ። ቅድም ኣብ መበል 16 ክፍለ ዘመን ፖርቱጋላውያን ነይሮም። እንታይ ክገብሩ መፂኦም ፖርቱጋል? ነዚ ከባቢ እዚ ናይ ባሕሪ ከመይ ገይሮም ክፀልዉ ከም ዝኽእሉ፣ ናብ ህንዲ ከመይ ገይሮም እዮም ዝኸዱ፣ ካብ ኤውሮጳ መፂኦም፣ ካብ ዓዶም መፂኦም ንህንዲ ንኣፍሪቃ ከመይ ገይሮም ክቆፃፀሩ ዝኽእሉ በዚ ባሕሪ እዮም ዝኽእሉ። ኦትማን ኤምፓየር ነይሩ ወይ ዑስማንይን ዝበሃሉ፣ ልክዕ ከም ኣብ መበል 16 17 ክፍለ ዘመን። ብድሕሪኡ ዝመፀ እውን ብዝተፈላለየ መንገዲ ናይዞም ሚስዮናት ብሽም ሃይማኖት ገይሮም ንስለያ ንካሊእ መንገድታት ንምርኣይ ንምድህሳስ ብሽም ሚሽነሪ በቲ ሓደ ሸነኽ መስቀል ሒዝካ በቲ ሓደ ሸነኽ ድማ ወንጌል ሒዝካ ንምምፃእ። እቲ ቁሩብ ተቃውሞ ዘርኢ እንተኮይኑ ሲ ብሴፍ ከመይ ጌርካ ትቃወሞ፣ እንተ ደኣ ብሰላም ክመፅእ እንተ ደኣ ኮይኑ ከመይ ጌርካ መስቀልን ቅዱስ መፅሓፍን፣ ሃይማኖት እውን ንገዛእ ርእሱ ኣብዚ ከባቢ እዚ ምምፃእ ናይ ክርስትና ምምፅኡ ኣብዚ ከባቢ እዚ ብሰላማዊ መንገዲ እዩ ዝመፀ። ከምዚ ኣብ ኤውሮጳ ዝኣተወ ወይ ካብ ማእከላይ ምብራቕ ዝነበረ ብከምኡ ኣይተኣታተውን ክርስትና ኣብ ኤርትራ። ብሰላማዊ መንገዲ ምስቶም ደቀባት ናይዚ ከባቢ ዝነበሩ ብሰላማዊ መንገዲ ዝመፀ እዩ። ናይ እስላም እውን ክመፅእ ከሎ ክኣቱ ከሎ ብሰላማዊ መንገዲ፣ ብኩናት ኣብ ካልእ ቦታ ኣብ ኩለን እዘን ሃገራት ኣዕራብ ንበሎ፣ ሃገራት ኣፍሪቃ፣ ሃገራት ባልቲክ ይኾኑ፣ እዞም ቱርኪን ከባቢኡን ሲርያን ካልእን ወይ እዘን ኩለን እቲ እስላም ክኣቱ ከሎ ብሰላማዊ መንገዲ ኣይኣተወን። ኣብ ኤርትራ ግን ብሰላማዊ መንገዲ ብርድየት ናይቲ ህዝቢ ብስምማዕ ናይቲ። ስለዚ እንታይ እዩ ዘርእየካ እዚ ክሳብ ክንደይ እቲ ኤርትራዊ ዜጋ ወይ ኤርትራዊ መበቆል ዝነበሮ ኣብዚ ከባቢ እዚ ክሳብ ክንደይ ስልጡን እዩ። ናይ ቀደም ክንመፅእ ደሓን ንግደፎ፣ ናይ ቅድሚ ሚላድ ወይ ምምፃእ ናይ ክርስቶስ ኣትሒዙ ቅድሚኡ ዝነበረ ሲቪላይዜሽን ገዲፍና ብድሕሪኡ ዝመፀ ግን እዚ ህዝቢ እዚ ወይ ኣብዚ ከባቢ ዝቕመጥ ህዝቢ ክሳብ ክንደይ ስልጡን ምዃኑ ብዘይ ኩናት፣ ኩናት ርኢና፣ ናይ ሃይማኖት ኩናት ኣብ ኤርትራ ኣይተራእየን። ኣብ ካልእ ሃገራት ካብ ክርስትያን ኣብ ኤውሮጳ 300 ዓመት ኣብ መንጎ ካቶሊክን ኣብ መንጎ ፕሮተስታንት እዚ ዘይበሃል ደማዊ ኩናት እዩ ነይሩ። ኣብ ኤርትራ ግን ከምኡ ርኢና ኣይንፈልጥን ሰሚዕና ኣይንፈልጥን ኢና። እስላም ክመፅእ ከሎ ኣብዚ ኣብ ኤርትራ ብሰላማዊ መንገዲ ካብ ኤርትራ ኣቢሉ ንኢትዮጵያ፣ ንሱዳን፣ ናብ ካሊእ ከባቢታት ሶማል ብኤርትራ ኣቢሉ እዩ መፂኡ። መጀመርታ እስላም ክምስረት ከሎ ገና ኣብ መካ ከይተዘርግሐ ከሎ ወይ እቲ ዳዕዋ ናይ እስላም ኣብ መካ ከይተዘርግሐ ከሎ ኣብ ኤርትራ እዩ ተዘርጊሑ፣ ኣብ ባፅዕ እዩ ተዘርጊሑ። ካብ ባፅዕ እዩ ተበጊሱ ናብ ኩለን ቦታታት። ስለዚ እዚ ኩሉ ብምሉእ ክንሪኦ ከለና ከም ባክግራውንድ ወይ ድማ ከም ድሕረ ባይታ ኤርትራ ሓደ ኣገዳሲ ከባቢ ከም ምዃኑ እዩ ዝርዳእና። ስለዚ ኣጥማዕ ወይ ህርፋን ናይ ዝተፈላለዩ እዞም ዝጠቕሶ ዝነበርኩ ነይሩ እዩ። እዚ ከም ባክግራውንድ እዩ ዘምፅኦ ዘሎ። ስዒቡ ክመፅእ ዝኽእል መግዛእቲ ንገዛእ ርእሱ ናይ ጸዓዱ መግዛእቲ፣ ኤውሮጳውያን መግዛእቲ፣ ጥልያን እንታይ እዩ ክገብር ደልዩ? ሓደ መሬት ክግብት፣ ካልኣይ ሃብቲ ናይዛ ዓዲ እዚ ክጉሕጉሕ ንረብሕኡ ክእቱ፣ ሳልሳይ ፋሽስታዊ ስርዓት ናቱ ክዝርግሕ፣ ራብዓይ ብኤርትራ ተበጊሱ ንኢትዮጵያ ክሕዝ፣ ካብ ኤርትራ ተበጊሱ ናብ ካልእ ቦታታት ክዝርግሕ፣ ኣብ ኤርትራ ህላዌኡ ኣረጋጊጹ፣ ኣብ ሶማል ህላዌኡ ኣረጋጊጹ፣ ክልቲኡ ብሶማልን ብኤርትራ ንኢትዮጵያን ናብዚ ደቡብ ናይ ሰሃራ ዘሎ ናይ ኣፍሪቃ ከመይ ገይሩ ዝቆጻጸሩ ናቱ ኤምፓየር ንምግባር እዩ ዝሓስብ ነይሩ። ስለዚ ካበይ ዝመጸ እዩ እንተበልካ እቲ ናታቶም ህርፋን እዩ። ህርፋን ናቶም ምግባት ጸዓዱ ብፍላይ ብፍላይ ኤውሮጳውያን ብፍላይ ብፍላይ ገበቲ ዝኾኑ ሓይልታት ናይ ኤውሮጳ ዘምጽኡ ኣተሓሳስባ እዩ ዝነቐለ እዩ። እንግሊዝ ንምጻ፣ ሃይለ ስላሴ ንምጻ፣ ብድሕሪኡ እንተመጻና ኩሉ ብምሉኡ ስርሒት ናይዞም ምዕራባውያን ገበቲ እዩ። ኤውሮጳውያን ስዒቡ ኣሜሪካውያን ናቶም ናይ ምግባት ጠመተ ስለ ዝነበሮም እዩ ናብዚ ከባቢ እዚ ንክሕዙ። ስለዚ ግዳይ ናይ ከምዚኦም ዝኣመሰሉ ሰባት ኢና ነርና። ካብ 41 ኣትሒዙ ክሳብ ሕጂ ዘለና 2021። ኣብታ ሕቶ ክንመጽእ እንተ ደኣ ኮይንና እቲ ህልው ኩነታት ኣብዚ እዋን እዚ ዳርጋ ዘየጋጠመና ነገር የለን። ናጽነት ኣምጺእና ኢና። ናጽነት ክመጽእ ከሎ ኩላና ከምቲ ንፈልጦ ብቐሊል ዝመጽእ ኣይኮነን። ኣሽሓት ኣሽሓት መንእሰያት እሞ ኣብ ውሑድ ህዝቢ ንኣሜሪካ ገጢምና፣ ንእንግሊዝ ገጢምና፣ ንኢትዮጵያ ገጢምና፣ ንእስራኤል ከየትረፈ ገጢምና ኢና። ኣብዚ ከባቢ እዚ እናታቶም ውዲታት ንምፍሻል ገጢምና ኢና። እዚ ህዝቢ እዚ ገጥ ኢሉ እዩ ተቃዊሙ፣ ክሳብ ሕጂ ተቃውሞኡ ዘርኢ ዘሎ። ስለዚ ናበይ ንምብጻሕ እዩ ዝገብርዎ ዘለዉ? ከምኡ ከመይ ጌርካ ነዛ ሃገር እዚኣ ተንበርክኻ? ምክንያቱ ንሳቶም ናቶም ኣጠማምታ ናይ ምዕራባውያን ኣጠማምታ ብፍላይ ኣብዚ እዋን እዚ ንሪኦ እናጎልሐ እዩ። ንሕና ቀደም ከምኡ ክንብል ከለና፣ ቅድሚ 30 ዓመት ከምኡ ክንብል ከለና፣ ቅድሚ 40 ዓመት ከምኡ ክንብል ከለና፣ ካብ ገበቲ ሓይልታት ናይ ኤውሮጳ ናይ መግዛእቲ ሓይልታት ክንጥንቀቕ ኣለና፣ ነፍስና ክንውድብ ኣለና፣ ህዝብና ከነንቅሕ ኣለና፣ ህዝብና ከነዕጥቕ ኣለና፣ ህዝብና ንቅድሚት ከም ዝደፍእ ክንብል ከለና ነዚ ተረዲእና፣ ነዚ ናቶም ጎቦጣ። ሕጂ ኣብዚ እዋን እዚ ተቃሊዑ እዩ። ተራ ናይ ኤውሮጳውያን ኣብዚ ከባቢና ተረኣናዮ ዝሕፍር ሕንከት ዘይብሉ፣ ኣብ ኣፍጋኒስታን ዘጋጥሞም ዘሎ ጸገማት፣ ኣብዚ ኣብ ኢትዮጵያ ዘጋጥሞም ዘሎ ጸገማት፣ ኣብ ሶማል ዝገብርዎ ዘሎ ፌይለር፣ ኣብ ሊብያ ዝተረኣየ፣ ኣብ ሲርያ ፌይለር ናቶም ዝተረኣየ ውፅኢት ናይቲ ጉጉይ ስትራቴጂካዊ ጎበጣ ናቶም። ህልው ኩነታት ናህና ኣብ ከምዚ ዓይነት እዩ ዝኣቱ ዘሎ። ካብ ግዜ ናጽነት ኣብ ዝኣወጅናሉ እንተረኣና ሲ 91 እንታይ ጌርና እንተበልና፣ ኣብተን ቀዳሞት 10 ዓመታት እንተረኣና ንኣብነት ክጠቕሶ ዝደሊ ሓደ ካብ ሓደ ሓርነታዊ ቃልሲ ናብ ሓደ ቀዋሚ ዝኾነ ምህናፅ መንግስትን ብድሆታትን እዩ ኣጋጢሙ። ብመጀመርያ እንትስእ ከላ ከመይ ጌርካ ኣብ ሓርነታዊ ቃልሲ ኢኻ ነርካ ናብ ሓደ ምዕቡል ዝኾነ ፖለቲካዊ ስርዓት ከተቐውም፣ ሃገር ክትሃንፅ፣ መንግስቲ ከተደልድል፣ ክትምስርት ንዑ ዘጋጠመና ብድሆ እዚ ዘይበሃል ብድሆ እዩ። ሰጊርናዮ፣ እዚ ኣቑምናዮ ኢና። ካብ ሓርነታዊ ቃልሲ ናብ ሓደ ሃናፂ ንሃገር ዝሃንፅ ሓይሊ ኮይንና ክንብል ንኽእል ኢና። ሓደ ካብቲ ኣቺቭመንት ናህና። ካልኣይ ክጥቀስ ዝከኣል ምቋም ግዝያዊ መንግስቲ ወይ ግዝያዊ ምምሕዳር። ተቐላጢፍና መንግስቲ ከማና ግዝያዊ ዝኾነ መንግስቲ ኢና ኣቑምና። እዚ መንግስቲ እዚ ብዙሕ ሰሪሑ እዩ። ክሳብ ሕጂ ብኸምኡ በቲ ቅድሚ ሕጂ ዝነበሮ ጠመተ፣ እቲ ጠመተ ናይ ህዝባዊ ግንባር ብኡ እዩ ዝኸይድ ዘሎ። ሓድሽ ጠመተ ወይ ሓድሽ ፍልስፍና ዘምፅኦ ኣይኮነ። ፍልስፍና ናይ ብረታዊ ቃልሲ እዩ ክሳብ ሕጂ ዝካየድ ዘሎ። ሳልሳይ ምክያድ ረፈረንዶም ብ23 25 ሚያዝያ 1993 ክንጠቅስ ንኽእል ኢና። ሓደ ካብቲ ፍጻሜታት ናይ ህዝባዊ ግንባር ናይ መንግስቲ ኤርትራ እዩ። ራብዓይ ምቋም ሃገራዊ ባይቶ። ባይቶ ንመጀመርታ እዋን ጥዑይ ዝኾነ ባይቶ፣ ምሽ ባይቶ ኣይነበረን ማለት ኣይኮነን ኣብ ኤርትራ። እንግሊዝ ክመጽእ ከሎ ኣብ ግዜ ፌደሬሽን ኣብ ካልእ ከባቢታት ሰልፍታት ዘይነበራ ኣብ ኤርትራ ሰልፍታት ነይረን። ከባቢ 9 10 ፖለቲካዊ ሰልፍታት ነይሮም። ናይ ኣንድነት ዝሓትት፣ ራብጣ እስላሚያ ዝበሃል ጽንሕ ኢሉ 10 ዓመት ምስ ጥልያን ወይ ምስ መግዛእቲ ናይ UN ኮይኑ ድሕሪኡ ናጻ ናይ ኤርትራ ዝብሉ ተወላዋሊ ኩሉ ብምሉእ እቲ ዝነበረ ፖለቲካዊ ኣጠማምታ ናይዞም ዝነበሩ ፖለቲካዊ ሓይልታት ከመይ ጌርካ ኻ ሙቃየዳ ከም ትገብር፣ ሕድገት ከም ትገብር እምበር ናጽነት ዝበሃል ንመጀመርታ እዋን ብረታዊ ቃልሲ ክለዓል ከሎ እዩ ዝመጸ ኣጠማምታ እዩ። ቅድሚኡ ግን ምስ ኢትዮጵያ ክንረዳዳእ፣ ምስ ኢትዮጵያ ክንሰማማዕ፣ ሓገዝ ናይ ደገ የድልየና እዩ፣ ናይ እንግሊዝ የድልየና እዩ፣ ናይ ኣሜሪካ የድልየና እዩ እናተባህለ ብሽም ዴሞክራሲ እንግሊዝ ዘተኣታተዎ እዚ ሃገር እዚ ከም ዝርመስ እዮም ገይሮም። ንመጀመርታ እዋን ድሕሪ ምስጓግ መግዛእቲ ሓደ ሃገራዊ ባይቶ ነፍሱ ዝኸኣለ ብህዝቢ ዝቀውም፣ ህዝቢ ዝመረጾ፣ እንግሊዝ ዝመረጾ ወይ UN ዋላ እቲ ባንዴራ ናይ ኤርትራ ኣይናይ ባንዴራ እዩ እሱ። ባንዴራ ናይ ኤርትራውያን ድዮም መሪጾም? UN ዝመረጾ እዩ። ኣንዞ ማቴንዞ ምስ ካልኦት ተመሻጢሮም ምስ እንግሊዝ ምስ መን ምስ መን በቃ ሓደ ባንዴራ ልጣፍ ዝኾነ ሓደ ሰረት ዘይብሉ ወይ መግለጺ ዘይብሉ ንመንነት ናይ ኤርትራውያን ዘህስስ ሰልፍታት እዮም ኣቑሞም ነው። ንመጀመርታ ባይቶ እውን ነይሩ። እቲ ባይቶ እንታይ እዩ ዝገብር ነይሩ? ኣብ መወዳእትኡ ሲ ጸቕጢ ምስ በዝሖ ኤርትራ ምስ ኢትዮጵያ ከም ትሕወስ ወሲኑ እዩ። ክውስን ከሎ እቲ ብዙሓት ነይሮም ንዑ ዝቃወሙ፣ ግን ሓይሊ ብረት ስለ ዝነበረ ኣምሓሩ ወይ ኢትዮጵያውያን ኣብዚ ክኣትዉ ከለዉ ኣብ ግዜ ምውዳቕ ናይ እንግሊዝ ምስዓር ናይ ፌደሬሽን ክኣትዉ ከለዉ እምቢ ያለ ሰው ጥይት ኣጉርሰው እዮም ዝብሉ ነይሮም። እንታይ ማለት እምቢ ዝበለ ሰብ ጥይት ኣኸልሶ እዮም ዝብሉ። እንታይ ማለት እዩ እዚ እንተበልና እንተሓሰብናዮ ሓደ ነፍሱ ዝኸኣለ ኤርትራዊ መንነት ከም ዘይብሉ ጥብቆ ኩል ግዜ ሙልሓቅ ምስ መን? ምስ ኢትዮጵያ። ሙልሓቅ ናይ ኢትዮጵያ ኮይኑ ንረብሓታት ናይ መን? ነዚ ዝገልጾ ዘለኹ ስትራቴጂካዊ ረብሓታት ናይዞም ገበቲ ንምሕላው ተባሂሉ። ካልእ ትርጉም የብሉን፣ እዚኣ እያ። ስለዚ ምቋም ሃገራዊ ባይቶ ኢልና። ምቋም ሃገራዊ ባይቶ ከነብል ከለና ንገዛእ ርእሱ ዘጋጠመና ሽግራት ባይቶ ንኸይቀውም ብድልየትን ብተሳትፎ ናይ ህዝቢ እዩ መፂኡ እዚ ባይቶ እዚ። እዚ ባይቶ ከም ዘይሰርሕ ብዙሕ ርኢና ኢና። ኣብ ውሽጥና ምምቕቓል ከም ዝፍጠር፣ ኣብ ውሽጢ ህዝባዊ ግንባር ምምቕቓል ከም ዝፍጠር፣ ህዝባዊ ግንባር ኣብ ክልተ ሰለስተ ከም ዝግማዕ፣ ምስ ኢትዮጵያ፣ ምስ ወያነን ምስ ኣሜሪካን ከመይ ገይሮም ከም ዝተኣሳሰሩ ንምግባር ዝስራሕ ዝነበረ እዩ። ስለዚ ስለ ዘይደለይዎ ክሳብ ሕጂ ሸንኮለል እዮም ዘብሉ። ይዛረብ ሓደ ኣብ ኤሮጳ ኮይኑ፣ ኣብ ሮማ ኮይኑ፣ ወይ ኣብ ዓዲ እንግሊዝ ኮይኑ፣ ባይቶ ዘይብላ ሃገር፣ ጋዜጣ ዘይብላ ሃገር፣ ሓንቲ ጋዜጣ ዘለዋ፣ ሓደ ቴሌቪዝዮን ዘለዎ፣ ሓደ ጽርግያ እናተባህለ ንምንሻው ዝግበር ነገር ኣይኮነን። ኩሉ ብምሉእ እዚ ኣንጻር ኤርትራ ዝግበር ዘሎ ብምዕራባውያን ገበቲ ዝድፋእ ዘሎ። ካልእ ክጥቀስ ይክእል እዩ። መድረኽ፣ ካልኣይን ሓድነታዊ ጉባኤ ምምጻእ ንገዛእ ርእሱ ሰውራ ኤርትራ ንኸይድሕን ንክበታተን ዝተፈላለየ ውዲታት እዩ ዝግበር ነይሩ። ተመክሮ ናህና ክንሪኦ ከለና ምቋም ብረታዊ ቃልሲ ንገዛእ ርእሱ እቲ ድልየት ጽቡቕ ነይሩ። ኣንጻር መግዛእቲ ናይ ኢትዮጵያ፣ ኣንጻር መግዛእቲ ናይ ካልኦት ናይ ወጻኢ ነይሩ። ዋላ እውን ከምቲ ዝድለ ኣይኹን እምበር ኣወዳድብኡ፣ ኣቃውምኡ፣ ኣጠማምትኡ፣ ስትራቴጂካዊ ኣጠማምትኡ ኣዝዩ ብጣዕሚ ድሑር እዩ ነይሩ። ቀዳማይ፣ ካልኣይ፣ ሳልሳይ፣ ራብዓይ፣ ሓምሻይ ክፍልታት ክንብል ከለና ብምንታይ እየን ቆይመን እዘን ክፍልታት እንተበልና ንረብሓታት ናይ ገለ ቀባይል፣ ንረብሓታት ናይ ገለ ኣውራጃታት ተባሂሉ ነቲ ሃገራዊ ዝበሃል ነገር ነይሩ ክትብል ንመጀመርታ እዋን ድሕሪ 10 ዓመት፣ 11 ዓመት ሓድሕድ ኲናት ኣብ ነንሕድሕድና ከም ንፋለጥ ዝገበሩ ብዙሓት እዮም። ሰጊርናዮ ንመጀመርታ እዋን ከምታ ናይ ቅዋም ዝብላ ዘሎ ንመጀመርታ እዋን ሓድነት ናይ ኩለን ሃገራዊ ሓድነት ዘይኮነ ክንፈልዮ ክንኽእል ሃገራዊ ሓድነትን ሓድነት ናይ ውድባት ፖለቲካዊ ውድባት ክልተ ነብሰን ዝኸኣላ እዩ። ሓድነት ናይ ውድባት ክንብል ከለና ኣብ መንጎ ህዝባዊ ግንባርን ተጋድሎ ሓርነት ኤርትራ ምስ ኩሉ ክፍልታቱ ማለትና። ስለዚ ነዚ ሲ ሓደ ክኸውን ኣብ መወዳእትኡ ሓደ ኮይኑ ድማ ኣድማዒ ዝኾነ ስራሓት ክገብር ክኢሉ እዩ። እዚ ኩሉ ስለ ዝተገብረ ናጽነት ተረጋጊጹ እዩ። ነጻ ንኸይንኸውን ኣንጻርና ዝተገብረ ዋላ ድሓር ክንመጾ ኢና በብሓደ ተጻብኦታት 6 7 ዓመተን ብሰላም ኣዕሪፍና ኣለና። ካብ 91 ክሳብ 97 98 ቁሩብ እዚ ከማን ብናህና ተበግሶ ኢትዮጵያ ንኸይትመቓቐል፣ ኢትዮጵያ ንኸይትበታተን ምስ ወያነ ኮይንና ብሓባር ኮይንና ንረብሓ ናይ ወያነ ዘይኮነ ወይ ንረብሓ ናይ ኣኽረርቲ ዝኾኑ ናይ ወያነ ዘይኮነ ምስ ህዝቢ ትግራይ፣ ምስ ህዝቢ ኦሮሞ፣ ምስ ህዝቢ ኣምሓራ፣ ምስ ኩሎም ህዝብታት ናይ ኢትዮጵያ ብሓባር ኮይንና ንሓንቲ ምዕብልቲ ምስ ጎረባብታ ዘይትናኸስ ኢትዮጵያ ንምስራሕ ሰሪሕና ኢና። ነዚ ኣጠማምታ ስትራቴጂካዊ ኣጠማምታ ንኸይትግበር እዞም ገበቲ ሓይልታት ዝብሎም ዘለኹ ንወያነ ከመይ ጌርካ ትጥብጥባ 98 ኲናት ኣዊጆምና። ቀዳማይ፣ ካልኣይ፣ ሳልሳይ ወራራት በብሓደ እውን ክንጠቕሶ ንኽእል ኢና። ናበይ ንምብጻሕ እዩ? ናበይ ንምብጻሕ እዩ? ዳግም ንኤርትራ ኣብ ትሕቲ ጽላል ናይ ወያነ ከም ትኣቱ፣ ኣብ ትሕቲ ጽላል ወያነ ኣትያ ወይ ኣብ ትሕቲ ድንጋጸ ናይ ወያነ ኣትያ ንኢትዮጵያ ኩላ ብወያነ ከም ትግዛእ፣ ብወያነ ከም ትመሓዳደር ዝብል ፖሊሲ ናይ ኩሎም ናይዞም ገበቲ ኣሜሪካውያን ኩሎም ክጥቀሱ ይኽእሉ እዮም። ዝገብርዎ ዝነበሩ ካብ ክሊንተን ኣትሒዝካ ንኦባማ ኣትሒዝካ ነዚ ሕጂ መጺኡ ዘሎ ኣትሒዝካ ካልኦት ዴሞክራት ዝበሃሉ ካልኦት ኣኽረርቲ ዝኾኑ ሪፓብሊካን ኩሎም ብምሉኦም ኣጠማምታ ናቶም ከመይ ገይራ ኤርትራ እዚኣ ከም ትደሃ ኣብ ውሽጢ ኢትዮጵያ ከም ትኣቱ ደሓር ከኣ ኣብ ኢትዮጵያ ዝመጽእ ንዕኦም ዝውክል ንህዝቢ ኢትዮጵያ ዝውክል ዘይኮነ ንዕኦም ዝውክል ነዞም ኤሊት ዝኾኑ ዝብል እዩ። ስለዚ ሲ እቲ ህሉው ኩነታት ናህና ምስ ከምዚ ዝተኣሳሰር እዩ። መጀመርታ እቲ ዝጻብኦ እዚ ናይ ምዕራባውያን ከምቲ ዝበልክዎ ካብ 41 ክሳብ ኣብዚ እዋን እዚ ዘለና እቲ ናቶም ምናልባት ኣብዘን 10 20 ዓመታት ክመጾ ክፍትን እየ ንወሰን በይነን እየን። ቅድሚኡ ግን መሳርሒ ናይዞም ምዕራባውያን ዝነበረ ወያነ እዩ። ወያነ ኲናት ስለምንታይ እዩ ኣዊጁ ኣብ ልዕሊ ኤርትራ? ብምንታይ ምኽንያት? እንታይ ስለ ዝኾነ? ባድመ ኣመሳሚስካ፣ ባድመ ደኣ ካብ ቀደም ኣትሒዙ፣ ካብ ጥንቲ ኣትሒዙ ፓርት ናይ ኤርትራ እያ ነይራ፣ ናይ ኢትዮጵያ ኣይነበረትን። እንታይ ኣምጽኦ እሞ? ኣብኡ ነይርና፣ ታዕሊም ኣብኡ ንወስድ ነይርና፣ ኣብ ዓዲ ምሩግ ታዕሊም ንገብር ነይርና ኢና። እሞ ታዕሊም ትገብር እንተኾንካሲ ኣብ ኤርትራ ኣብ ብሌቓት ታዕሊም ይወስዱ እንድዮም ነይሮም። ኣብ ማህሚመት ታዕሊም ንዕልሞም እንዲና ነይርና። ስለዚ ማህሚመትን ብሌቓትን ሳሕል ኩሉ ብምሉኡ ናይ ትግራይ ማለት እዩ። ብከምዚ ዓይነት ኣጠማምታ ክንሪኦ እንተ ደኣ ምስምስ እዩ። እንታይ እቲ ምስምስ? ከመይ ጌርካ ኲናት ትኸፍት? ሻህወት ናቱ መጀመርታ እቲ ወያነ ንገዛእ ርእሱ ሓደ ካብቲ ፖሊሲ ናቱ ዝነበረ መሬት ምግባት ናይ መሬት ምጥራር ናይ መሬት ኣብ ኤርትራ ጀሚሩ። እዞም ኩላህና ከምቲ ንፈልጦ ኣስዒቡ ድማ ሓደ ካብቲ እሱ ምምስራት በይናዊ ዝኾነ ሰራዊትን ምምሕዳርን ምምስራት ኣብ ኢትዮጵያ ኩላ ብምልእታ ንዖም ዝውክል ንኢትዮጵያ ዝውክል 6 ካብ 100 እዮም። ካብ ቁፅሪ ናይ ኢትዮጵያውያን ክንሪኦ 6 ካብ 100 እዮም። 6 ካብ 100 ኣብ ልዕሊ 90 ገለ ካብ 100 ኢትዮጵያውያን ናታቶም ምምሕዳር፣ ናታቶም ፖሊስ፣ ናታቶም ሰራዊት፣ ናታቶም ፀጥታ፣ ናታቶም ቁጠባዊ ትልሚ ንምንጋዝ እዩ። ብኡ እኮ በብቁሩብ መሬት ምውሳድ ኩሉ ብምሉእ እዚ ናይ በገምድር ዝበሃል ዝነበረ እዚ ኩሉ ሕጂ ዘካትዕ ዘሎ ወይ ዘዛርብ ዘሎ ናይ ሖመራ በሎ ናይ ራያ በሎ ናይ ካልእ ናይ ካልእ ናይ እዚ ኩሉ ብምሉእ መሬት ናይ በገምድር ዝነበረ እዩ። ብሓይሊ መዓስ ዝመፀ እዩ እዚ? እሳቶም ኣብ ስልጣን ምስ በፅሑ ናበይ ንምብፃሕ እዩ? መሬት ከመይ ጌርካ ትግብት? ኣብ ራያ፣ ኣብ ኣላማጣ፣ ኣብ ወልቃይት፣ ኣብ ፀገዴ፣ ኣብ ኩሉ ናበይ ንምብፃሕ እዩ? ብሰላም ዘይኸውን መሬት እንተለካ ብሰላም መንገዲ ህዝብታት ይነብር እንድዩ ነይሩ። ኣብ ኢትዮጵያ፣ ኣብ ሱዳን እንተረኣና፣ ኣብ ፈሸጋ ንኣብነት እንተረኣና፣ ብኣማኢት ኣሽሓት ህዝቢ ኢትዮጵያውያን ኣብኡ ይሓርሱ፣ ይበልዑ፣ ይሰትዩ ነይሮም እዮም። እንታይ እታ ጸገም እሞ? እቲ መሬት ወላ ናይ ሱዳን ይኹን ኢትዮጵያውያን ነይሮም፣ ኣብኡ ይበልዑ ነይሮም፣ ይሰትዩ ነይሮም፣ ምስቶም ሱዳናውያን ኮይኖም ብሓባር ኮይኖም ይሓርሱ ነይሮም እዮም። እንታይ እታ ጸገም እሞ ብኸምኡ ዘይፍታሕ? ስለምንታይ እታ ምግባት? ምግባት ናይ ራያስ እንታይ ኣምጽኦ? ምግባት ናይ ወልቃይት እንታይ ኣምጽኦ? ናበይ ንምብጻሕ? ነቲ ናታቶም ኣጠማምታ እዛ ዓባይ ትግራይ ትበሃል ኣብ ኮምፕሌክስ ዝተዋሕጠ ኣገባባት ከመይ ጌርካ ናይ መሬት ጎበጣ ትገብር? ከመይ ጌርካ ሰራዊት ንዓኻ ዝውክል ሰራዊት ናይ ኢትዮጵያ እንተረኣና ኣብ ግዜ ወያነ ዳርጋ 80 ካብ ሚእቲ ኩሎም ብምሉኦም እቲ ኩሉ ቦታታት ኩሉ ብምሉእ ወያነ ዝሓዙ እዮም፣ ተጋሩ ዝሓዝዎ እዮም። ሰዓብቲ ናይ ወያነ ኩሎም ተጋሩ እውን ኣይኮን፣ ሰዓብቲ ናይ ወያነ። ናበይ ንምብጻሕ እዩ እንተበልካ ምምሕዳር ልክዕ ከምኡ። ኣብ ኤርትራ ኸኣ ፖለቲካዊ ስርዓት ከም ዝብርዕን ንምግባሩ፣ ብቃልሲ ዝመፀ ፖለቲካዊ ስርዓት ናይ ህዝባዊ ግንባር ከመይ ገይሩ እዩ ዝብርዕን? ከመይ ገይሩ ንዖም ከርብሕ ዝኽእል ሓደ ፑፔት ወይ ሓደ ኣሻንጉሊት ወይ ባምቡላ ንበሎ ስርዓት ምትካል ኣብ ኤርትራ። ሽዑ መወዳእትኡ ኤርትራ ምስ ትግራይ ክትሕወስ። ሽዑ እቲ ዓባይ ትግራይ ሽዑ እዮም ዘስተንፍሱ ንሳቶም። ዓባይ ትግራይ መስሪትካ ዓባይ ኢትዮጵያ ኣብ ትሕቲ ዓባይ ትግራይ ከም ትኣቱ ንምግባር እዩ። ስለዚ እዚ እቲ ጠመተ ናቱ ብከምዚ ዝመፀ እዩ። ብሱቕ ኢልካ ዝመፀ ካብ እቲ ማኒፌስቶ ናቶም ዘምፅኦ 70 ገለ ንዑ ዘንፀባርቕ እዩ። ከግህድዎ ሓደ ካብቲ ምሳና ዘባእሶም ዝነበረ ነዚኣ ክልል ምግባር፣ ክልል ንገዛእ ስለ እንታይ ኣምፅኦ ክልል? ብኤትኒክ መንገዲ፣ ኤትኒካዊ መንገዲ ትግራይ ንበይኑ፣ ኣምሓራ ንበይኑ፣ ኦሮሞ ንበይኑ፣ ሶማል ንበይኑ፣ ዓፈር ንበይኑ፣ ካልኦት ከዓ ንበይኑ። ስለምንታይ? ስለምንታይ ብሓደ ዘይኸውን? ስለምንታይ ንኩሉ ብሓደ ተሓዋዊሱ ነቲ ንኢትዮጵያ ንህዝቢ ኢትዮጵያ ከርብሕ ዝኽእል ስርዓት ፖለቲካዊ ስርዓት ዘይትከል? ስለምንታይ ናይ ወያነ ኣጠማምታ ዘለዎ ስርዓት ዝትከል? ካብዚ እዩ ዝመፅእ። ነዚ ንምትግባር እንታይ ክገብሩ ኣለዎም? ወራር ክጅምሩ ኣለዎም። ባድመ ወዲ ባድመ ኢልካ ምስምስ እዩ። ብድሕሪኦም ከዓ ጎይቶቶም ብዙሓት ነይሮም፣ ኣሜሪካውያን ገበቲ፣ ንዖም እናደፋፍኡ ከመይ ገይሮም ኩናት ከም ዝቕፅሉ ዓቕሊ ተገይሩ፣ ኩሉ ተገይሩ ፈፂሙ ብልዝብ፣ ብሰላም፣ ብፅቡቕ መንገዲ ፈፂሙ ብኩናት ጥራይ። ኩናት ክሳብ ሕጂ እዛ ንሪኣ ዘለና ትግራይ ተሓሚሳ፣ ኢትዮጵያ እውን ኣብ ምሕማስ እያ ዘላ። ካበይ ዝመፅእ እዩ እዚ ምሕማስ እንተበልናዮ፣ ካብቲ ኣጠማምታ ናይ ወያነ ዝመፅእ እዩ። ካብ ካልእ ኣይኮነን። ካብ ኢትዮጵያውያን ዝመፀ ኣጠማምታ ኣይኮነን። ምናልባት ሓደ ሓደ ኣምሓሩ ክህልዉ ይኽእሉ እዮም። ትዕቢተኛታት ኣምሓሩ፣ ተንኮለኛታት ኣምሓሩ፣ ገና ክሳብ ሕጂ ናይ ምግባት ሸውሃቶም ዘይተገትአ ኣምሓሩ የለውን ማለት ኣይኮነን። እቲ ብሓፈሽኡ ግን ክንዛረብ ከለና፣ ኣምሓራ ክንብል ከለና ኢትዮጵያ ሓደ ነፍሱ ዝኸኣለ ንሕና ብንደልዮ ምስ ኤርትራ ብሓባር ክሰርሕ ዝኽእል፣ ምስ ኤርትራ ብሰላም ክሰርሕ ዝኽእል፣ ምስ ኤርትራ ጥራይ ዘይኮነ ምስ ሱዳን፣ ምስ ሶማል፣ ምስ ጅቡቲ፣ እዚ ከባቢ እዚ ከባቢ ናይ ሰላም፣ ከባቢ ናይ ብልፅግና፣ ከባቢ ናይ ዕብየት ንክኸውን ኣጠማምታ ናይ ህዝባዊ ግንባር ካብ ቅድም ካብ 70ታት ኣትሒዙ እዩ። ብኡ ኢና ክሳብ ሕጂ ንኸይድ ዘለና። ናይ ወያነ ግን ካልእ መልክዕ እዩ። ካልእ ምስኡ ዝኸይድ እቲ ናይ ወያነ ሰለስተ ቁሉዓት ወታደራዊ ወራራት ምክያድ ካብ 1998 ክሳብ 2000 ኣትሒዝካ ቀፃሊ ደማዊ ዝኾነ ናበይ ንምብፃሕ እዩ እዚ ዝብሎ ዘሎ። ካልእ እንታይ ኣምፅኡ? እቲ ክሳራታት ብሰብ ክንሪኦ ከለና ክሳራ ናይ ወያነ እንተረኣና ከባቢ 110,000 ሰብ ሃሊቑ እዩ። ወታደር ጥራይ፣ ግደፎ ህዝቢ፣ ግደፎ ንብረት፣ ግደፎ እቲ ዝባኸነ ዕድላት። ንዓና ከዓ ክሳራ እቲ 20,000 ገለ ዝኸውን ከሲርና ኢና። ኣብዚ ኩሉ ኩናት ንሶም ዝበልዑልና ናበይ እዩ? ብሰላም ዶ ኣይሓሸን? እዚ ኩሉ ክሳራታት እንታይ ኣምፅኡ? ስለዚ ናይ ወያነ ጠመተ ካብ ከምዚ ዝተበገሰ እዩ። ምስኡ ዝስዕብ ከምቲ ኣቐዲመ ዝብልዎ ዝነበርኩ እዞም ገበቲ ናይ ምዕራባውያን ሓይልታት።